ልምምድ ንባብ reading practice በሰለ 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 በልዐ በለዐ በለዐ ሰበረ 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 ሰኸረ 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 ሸፈነ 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 ሸቀጠ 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 ከሸነ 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 ከፈተ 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 ለበሰ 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 ጸገበ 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 ጸወዐ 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 ደቀሰ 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 ደረፈ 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 ጀመረ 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 ጀነነ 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 ዘከረ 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 ዘወረ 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 ዘመረ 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 ጠበሰ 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 ጠወቀ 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 ጠመየ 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 ጨመተ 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 ጨረሐ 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 ጨፈነ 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 ተኸለ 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 ተረፈ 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 ቀተለ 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 ቀደሐ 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 ገዘአ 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 ገደፈ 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 ነጠረ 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 ነፈሐ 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 ረበሸ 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 ረሰዐ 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 ፈለጠ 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 ፈረሐ فرح فرح
መሸጠ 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 መጠጠ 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 መለአ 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 ወደቀ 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 ወለዐ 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 ወደአ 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 ኮለሰ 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 ኮረየ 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 ሰለኸ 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 ሰተኸ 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 ቆሰለ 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 ቆረሰ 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 ዘቆቆ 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 መለቆ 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 ጎየየ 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 ጎደደ ጎደለ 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 ጎበጠ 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 ጎሰዐ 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 ልምምድ ንባብ ሙሉእ ሓሳባት ቁፅሪ 1 sentence reading practice number 1 በረኸት በረኸት ነፋሒ ነፋሒ መለኸት መለኸት በረኸት ነፋሒ መለኸት ከሰተ ከሰተ ማዕጾ ማዕጾ ከፈተ ከፈተ ከሰተ ማዕጾ ከፈተ ሰመረ ሰመረ ቤትሮ ቤትሮ ሰበረ ሰበረ ሰመረ ቤትሮ ሰበረ መሰረት መሰረት እንታይ እንታይ ገበረት ገበረት መሰረት እንታይ ገበረት መሰለ መሰለ እግሩ እግሩ ቆሰለ ቆሰለ መሰለ እግሩ ቆሰለ ወረደ ወረደ ደርሆ ደርሆ ሓረደ ሓረደ ወረደ ደርሆ ሓረደ ሳባ ሳባ
በሊዓ ጋባ ሳባ በሊዓ ጋባ ሳራ ኢላቶ ፋራ ሳራ ኢላቶ ፋራ ከዲጃ ወሊዓ ምድጃ ከዲጃ ወሊዓ ምድጃ ሃና ጽሩይ ክዳና ሃና ጽሩይ ክዳና ሰምሃር ምሳይ ትመሃር ሰምሃር ምሳይ ትመሃር ረዘነ እኽሊ መዘነ ረዘነ እኽሊ መዘነ ነፀረ ገንዘብ ቆፀረ ነፀረ ገንዘብ ቆፀረ ወዘነት ቡን መዘነት ወዘነት ቡን መዘነት ቅድስቲ ሰኽቲታ ድስቲ ቅድስቲ ሰኽቲታ ድስቲ ሄለን መሓዛ ኩለን ሄለን መሓዛ ኩለን ሰለሙን ብኹሉ እሙን ሰለሙን ብኹሉ እሙን ዳዊት ሒዙ ጨቃዊት ዳዊት ሒዙ ጨቃዊት ዓዚዛ ሻሂ ዓዚዛ ሻሂ ዓዚዛ ትርሓስ ጥዕምቲ መልሓስ ትርሓስ ጥዕምቲ መልሓስ ሰናይት ሓፍቲ ዳናይት ሓፍቲ ዳናይት ሰናይት ሓፍቲ ዳናይት የማነ ወዲ ኪዳነ የማነ ወዲ ኪዳነ የማነ
ود خدانة سعيد رحس عيد سعيد رحس عيد عوت مساي يتصاوت عوت مساي يتصاوت زرآي هابتام سبآي زرآي هابتام سبآي سميرة سراح جميرة سميرة سراح جميرة ويني فريتي عيني ويني فريتي عيني تدرس عركي تدرس عركي ጴጥሮስ ልምምድ ንባብ ሙሉእ ሓሳባት ቁፅሪ 2 Sentence reading practice number 2 መለስ ብዙሕ በለስ በሊዑ መለስ ብዙሕ በለስ በሊዑ መለስ ብዙሕ በለስ በሊዑ ሳባ ውዑይ ፀባ ሰትያ ሳባ ውዑይ ፀባ ሰትያ ሳባ ውዑይ ፀባ ሰትያ ማማ ናብ ከተማ ከይዳ ማማ ናብ ከተማ ከይዳ ማማ ናብ ከተማ ከይዳ ፋና ኣብ ድኳና ትውዕል ፋና ኣብ ድኳና ትውዕል ፋና ኣብ ድኳና ትውዕል ለቲና ክትዝምር ፈቲና ለቲና ክትዝምር ፈቲና ለቲና ክትዝምር ፈቲና ሳምሶም ናብ ርእሶም ደዊሉ ሳምሶም ናብ ርእሶም ደዊሉ ሳምሶም ናብ ርእሶም ደዊሉ ንግስቲ ብዙሕ ትዕግስቲ ኣለዋ ንግስቲ ብዙሕ
ትዕግስቲ ኣለዋ ንግስቲ ብዙሕ ትዕግስቲ ኣለዋ ንግስቲ ብዙሕ ትዕግስቲ ኣለዋ መኮነን ሓፂር ኣይኮነን መኮነን ሓፂር ኣይኮነን መኮነን ሓፂር ኣይኮነን መኮነን ሓፂር ኣይኮነን ዮሴፍ ነቲ ሴፍ ሓቢኡዎ ዮሴፍ ነቲ ሴፍ ሓቢኡዎ ዮሴፍ ነቲ ሴፍ ሓቢኡዎ ተስፋይ እንዳ ጎደፋይ ሓዲሩ ተስፋይ እንዳ ጎደፋይ ሓዲሩ ተስፋይ እንዳ ጎደፋይ ሓዲሩ ተስፋይ እንዳ ጎደፋይ ሓዲሩ ቀሺ ታደሰ እና ቀደሰ ሰሚዐዮ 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 መሓሪ ክዳን ክሓሪ ደንጉዩ መሓሪ ክዳን ክሓሪ ደንጉዩ መሓሪ ክዳን ክሓሪ ደንጉዩ መሓሪ ክዳን ክሓሪ ደንጉዩ አሮን ምስ ሳሮን ከይዱ አሮን ምስ ሳሮን ከይዱ አሮን ምስ ሳሮን ከይዱ አሮን ምስ ሳሮን ከይዱ ሓጎስን መጎስን ተዓሪቆም ሓጎስን መጎስን ተዓሪቆም ሓጎስን መጎስን ተዓሪቆም ሓጎስን መጎስን ተዓሪቆም